ሃገራዊ ማሕበር መንእሰያትን ተምሃሮን ኤርትራ ንቕሓት ተምሃሮን መንእሰያትን ንምብራኽ ኣብ ዝተፈላለዩ ውዳቤታት ተጠርኒፎም ባህሎምን ታሪኾምን ዝፈልጥሉ፣ ውሽጣዊ ዓቕሞም ዝፍትሽሉ፣ ናይ ተወዳዳርነት መንፈስ ዘዕብዩሉ፣ ሓድሕድ ምትሕግጋዝን ፍቕርን ዝኸስብሉ ዝተፈላለየ ንጥፈታት የሰላስል እዩ። ኣብዚ ውዳቤታት ንዝተጠርነፉ መንእሰያት ከኣ ብኹሉንትንኦም ብቑዓት ኮይኖም ንኽወጹ ሓያል ጻዕርታት የካይድ። ምናድል ገዲም እት ወቅት ወዘበን፣ በዓል ሳብት መብዳ ሐምቅ ኢኮን ወሐወን፣ እት ኩሉ ናስብ ኢለአቀብል ምን አካን፣ ዐርኮ ከባይ ብጥረቱ፣ ጽምእ ልክህል ወትርሃን። ከሰንገላከ ኤርትራ ባንዴርታ ኣሌምላ። ተውዕል መንእሰይ ኣመዛዝን ቀምር፣ መፍትሕ ኣብ ኢድካዩ ብርሃጽካ ገምር፣ ኣብ ማሙቕ ቤትካ ጎልቢትካ ክትሃጥር፣ ጸዋር ምዃንካ ኣሎ ጽባሕካ ክሰምር። ቤታ ወትትማሳሕ ትትረጋረግ ዲብ ጀበል ወትትራሰ። መርወት ውደዋዓት ከማኩም ወሳኸም ንታርክ ውሕደት ነርአዩ እብ ሃረሞ። ውዳበ ቀያሕቲ ዕምባባ እውን ሓደ ካብ ንጥፈታት ማሕበር ኮይኑ፣ ኣብ ማእከላይ ደረጃ ትምህርቲ ንዝርከቡ ተምሃሮ ሓቒፉ፣ ብመልክዕ መዛሙር፣ ግጥምታት፣ ደርፍታት፣ ትልሂታትን ድራማታትን ካልእ ጥበባዊ መንገድን ናብ መዛንኦምን መላእ ሕብረተሰብን ጸላዊ ጎስጓሳት ዘካየዱ ውዳቤታት ማሕበር እዩ። ሸውሸው ክብል እየ ምስ ደቂ ዓደየ። ራእይና፣ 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 ራእይና ጥሙር ማዕዶ፣ ራእይና ጥሙር ማዕዶ፣ ራእይና። ከም መቐጸልታ ናይቲ ከካይዶ ዝጸንሐ ንጥፈታት እዩ እምበኣር፣ እዚ ማሕበር ቅነ ውዳበ ቀያሕቲ ዕምባባ ንፈለማ ግዜ ቅኒትና ነንጸብራቕ ክብርታትና ኣብ ትሕቲ ዝብል ቴማ ብደረጃ ሃገር ኣብ ከተማ ከረን ንኽካየድ ወሲኑ። ንሎሚ ዝበልናዮ ትሕዝቶ መደብ እምበኣር፣ ዝኸበርኩም ተኸታተልቲ፣ ነቲ ብዓይነቱን ውዳቤኡን ፍልይ ዝበለ ታሪኻዊ ቅነ ውዳቤታት ቀያሕቲ ዕምባባ ኤርትራ ዘላል መደብ እዩ ክኸውን። ሰናይ ምክትታል። ዶባካ፣ ዶባካ፣ ጫፍ ወሰን ሃገርካ፣ ኣኽራንካ፣ ጎላጉል ማሳታት ወደብካ፣ ብደምካ፣ ብራህዋ ፍትሒ እዩ መሰልካ፣ ተቓለስ፣ ተቓለስ፣ ሓልዋ መሬትካ፣ ዋልታኻ ገትሮ ቅድሜኻ፣ ዶባትካ፣ ዶባትካ፣ ጫፍ ወሰን ሃገርካ። ንጥፈታት ናይ ቀያሕቲ ዕምበባ መሰረት ኩሉ ዓይነት ውዳቤታት ናይ ማሕበር እዩ። ኣብ ዝሓለፉ ዓመታት ከኣ ዝተፈላለዩ ንጥፈታት ከካይዱ ጸኒሖም ኣለዉ። ከም መርኣያ ናይዚ ድማ ኣብ ኩለን ዞባታት፣ ኣብ ኩለን ንኡሳን ዞባታት ውዳቤታት ናይ ቀያሕቲ ዕምበባ ኮይኖም መዘናዊ ጽልዋታት ኣብ ምክያድ፣ ዝተፈላለየ ጎስጓሳት ኣብ ምክያድ፣ ሃገራውነት፣ ፍቕሪ ትምህርትን ካልእን ዘስርጽ ንጥፈታት ከካይዱ ጸኒሖም ኣለዉ እዞም ውዳቤታት ናይ ቀያሕቲ ዕምበባ። እዚ ውዳቤታት ናይ ቀያሕቲ ዕምበባ ኣብ ምሉእ ሃገር፣ ኣብ ኩለን ዞባታት፣ ኣብ ኩለን ንኡሳን ዞባታት ካብ ግዜ ናብ ግዜ እናዓበየ ክመጽእ ምስ ጸንሐ፣ ከምዚ ዓይነት ቅነ ብምክያድ ነንሕድሕዶም ተመኩሮታት ንምልውዋጥ፣ ኣብ ኩለን ብሄራትና፣ ኣብ ኩለን ዞባታት ዘለዉ ንምልላይ፣ ሃገራውነቶም ዝድርዕ፣ ዝኹስኩስ ከምዚ ዓይነት ቅነ ምክያድ ኣገዳስነቱ ልዑል ይገብሮ ማለት እዩ። ዝዓበየ ዕላማ ናይዚ ቅነ ውዳቤታት ከኣ ኣብ መወዳእታ ናይ ኩለን ብሄራትና ድምፂ ዝስማዓሉ፣ ናይ ኩሎም ኣባላት ቀያሕቲ ዕምበባ፣ ናይ ዞባታትና፣ ናይ ብሄራትና ድምፂ ዝስማዓሉ ሓንቲ ሃገራዊት ኣልቡም ምድላው እዩ። ሕጂ ከምቲ ወጢንናዮ ዝተበገስና ከኣ፣ ከምዚ ክንሪኦ ዝጸናሕና፣ ኣብዚ መኽፈቲ መደብ ዝረኣኹሞ፣ ኣብዚ ውድድራት ከኣ ንሪኦ ዘለና ከኣ፣ ልዕሊ ትጽቢት ናይ ኣወሃሃዲት ኮሚተ ዝኾነ ምድላዋት ናይ ዞባታት ክግበር ክኢሉ እዩ። ምናልባት ቅድሚ ሕጂ ክግበር ወይ ቅድሚ ሕጂ ዘይተዓመመ ንጥፈታት ከኣ፣ ኣብዚ ፍልይ ብዝበለ ንናይ ቆልዑ ጸወታታት ኣብ ብሄራትና ከመይ ይመስል፣ ምንቅስቓሳቶም፣ ፈጠራዊ ኣቀራርባኦም ከኣ ዝነኣድ ከም ዝነበረ፣ ልዕሊ ትጽቢት ናይቲ ኣወሃሃዲ ኮሚተ ምዃኑ ኣብዚ ኣጋጣሚ ክገልጽ ይደሊ ማለት እዩ። ስለዚ ዝተሓስበ ዕላማ ከም ዕላምኡ ወቒዑ እዩ ክብል እኽእል እየ ማለት እዩ። ካብ ሽዱሽተ ዞባታት ሃገርና ዝተዋጽኡ 170 ዝኣኽሉ ኣባላት ውዳበ ቀያሕቲ ዕምባባ ኤርትራ ዘቕረብዎ ምርኢት ዞባታት ዝኣክል ምድላዋት ገይረን ከም ዝመጻ ዘግህድ እዩ ነይሩ። እቶም ካብ ዝተፈላለዩ ዞባታትን ሕብረተሰባትን ዝመጹ ኣባላት ቀያሕቲ ዕምባባ መሳጢ ዝኾነ ስነ-ጥበባዊ ፍርያት እዮም ንተዓዘብቲ ኣቕሪቦም። ሰውራዊ መዛሙር ብሓደስቲ ቀያሕቲ ዕምባባ ክድገም ክትሰምዖ ብዝኽሪ ንድሕሪት መሊሱ ንተራን ኣበርክቶን እቲ ሰውራዊ መዛሙር ኣብ ምንቕቓሕ፣ ምዕጣቕን ምውዳብን ሓፋሽ ከም ስእሊ ደሚቑ ይረኣየካ። ብጥበብ ክትበርር፣ ከተስተማቕር፣ ክትድሰት፣ ከተስተንትን ከኣ ይገብሩኻ። ኣብ ዕጹው ኣዳራሽ ኤርትራ ምስ ስሙራት ብሄራታ ትጸንሓካ። ነጎድጓድ ድምጾም፣ መሳጢ ፍሽኽትኦም፣ ጥበብ ዘዕለቕለቖ ስምዒቶም ነቲ መደባቶም ድምቀት ዝወሰኸሉ እዩ ነይሩ። ገመል፣ ገመል፣ ባቡር፣ ሰውራ። ገመል፣ ገመል፣ ባቡር፣ ሰውራ። ኣሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት። እምነ ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ ነሓት። ተዓር ቢሮ ሉኩማናና ናኑላስኔ። ተዓር ቢሮ ኣባይ ሓይ ሰማ ሓሪርሊ ናኑላስኔ። ተዓር ቢሮ ኣባይ ራጥ የሆዋላሊ ናኑላስኔ። ተዓር ቢሮ። ሳሕል ኩላ ምስል ተሕረረት ቃሩራ ናኻ ሳልስ ኣፍዓበት ወላታ ሻዕብያ ኩሉ ተዓወተ። ሳሕል ኩላ ምስል ተሕረረት ቃሩራ ናኻ ሳልስ ኣፍዓበት ወላታ ሻዕብያ ኩሉ ተዓወተ። ኣሰስ ዓወትና ቀደም ምትምራሕ ሕና ሰውራትና ወሕና ሳራ ነትምን ወጅና። ኤሪትሪያ ቢላዲ ستكون محررا في الدماء واستشهادي. طارت الشمس والبرد القارس استحمل الواسي. ኤርትራ ሰላም ሻምል፣ ሕልምና ሕልም ካምል። ውሕደትና ሰላም ሻምል፣ ሕልምና ሕልም ካምል። ዓፋር፣ ትግረ ወትግርኛ፣ ኤርትሪ፣ ኤርትሪ ወፍርሕና። ሰገራ። ኪሌ ብሻነ ጎነ ወይነ ጋምባሎ፣ ጋምባሎ። ሂታተ ካናና ኪሌ ብሻነ ጎነ ወይነ ጋምባሎ፣ ጋምባሎ። እዞም ከም ስሞም ዕምበባ ሎሚ ናይ ጽባሕ ፍረ ዝሃገር ዝኾኑ ተምሃሮ ካብ ጻት ንጻት ሃገሮም ተበጻጺሖም እዮም። ብጥበብ ዘቕረብዎ ግጥምታት ኩሎም ህዋሳት ኣካላትካ ኣብ ትሕዝቶ ጥበቦም ከቲትካ ከተስተማቕሮም ይቕስበካ። ምንቅስቓስ ኣካላቶም ምስቲ ግርም ገይሮም ዘወሃሃድዎም መዛሙሮም ተሳንዩ ምስኦም ክትልሀ ይደፋፍኣካ። ያታዊ ትልሂታት ኩሎም ብሄራት ብፍላይ ከኣ ኣብ ናታቶም ዕድመ ዝርከብ ጸወታ ክጻወትዎ ከለዉ ባህሎምን ያቶኦምን ክዕቅቡ ከም ዝኽእሉ ምስክር ይኾነካ። ብሓፈሻ እቲ ቅነ ብልብን መንፈስን ዝተቓነየ መዝሙር ሓድነት ዝተዘመረሉ መድረኽ ምዃኑ ድማ ክትድምድም ይገብረካ። እዚ ኸኣ ንሓይልን ብቕዓትን ኣለይቲ ናይዞም ተምሃሮ ኣጉሊሑ ዘርኢ እዩ። እቲ ኩሉ ግዜ ንፈልጦ ከምቲ ልሙድ ማለት እዩ፣ መጀመርያ እቲ ቅነ ውዳበታት ናይ ውሽጣዊ ዓቕምታት ብዞባ ማእከል ዝካየድ ይካየድ። ሽዑ እተን ዝበለጸ ዝበሃላ ጽቡቕ ምርኢት ዘርእያ ኸኣ ካብአን ተኣኪበን ከኣ ሓንቲ ጉጅለ ባህሊ ናይ ቀያሕቲ ዕምባባ ትፍጠር እሞ እሳ ኸኣ ናብቲ ዝተባህለ ናይ ሃገራዊ ወይ ብዞባ ወኪላ ኸኣ ሓደ ንጥፈታት ተካይድ ማለት እዩ። ዝተዋህበና ቅጥዒ እኮ ኣርባዕተ መዛሙር ከምኡ እውን ክልተ ያታዊ ትልሂታት እየን። ክልተ ሓደሽቲ ደርፊ፣ ክልተ ድግማ ክኾና ከለዋ እተን ክልተ ከኣ ያታዊ ትልሂት ሓንቲ ካብ ብሄረ ራሻይዳ እታ ሓንቲ ከኣ ያታዊት ትልሂት ትግርኛን ማለት እዩ። እዚአን ሒዝና ከኣ መድረኽ ቀሪብና ማለት እዩ። ጋሽ ባርካ ክልተ ብሄራት ሒዝና ኢና ተሳቲፍና፣ ኩናማን ናራን ማለት እዩ። ኣርባዕተ መዛሙር ከኣ ሒዝና፣ ክልተ ናራ፣ ክልተ ኩናማ፣ ክልተ ሓደስቲ፣ ሓንቲ ናራ፣ ሓንቲ ኩናማ ማለት እዩ። ክልተ ከኣ ድግማ ሒዝና ኢና መጺና። ሕጂ እዛ ቀዳማይ ከነ ውዳቤታት ናይ ሚኒስትሪ፣ እዞም ቀይሕቲ ዕምባባ ናይ ብሓቂ ዕዉት ነይሩ። ፈለማ ከሎስ ማሪ ክንዲዚ ጽባቐ ዘሎ፣ ወላ ኣብ መስሪ ይኹን ኣብ ዝኾነ ናይ ሙዚቃ ክትርኢ ከለኻ፣ ማሪ እቶም ቀዳሞት፣ እቶም ዓበይቲ ጉጅለታት ልክዕ ማዕሪኦም ኢኻ ትሪኦም ማለት እዩ። በቲ ውህደት ናይ ሙዚቃ፣ በቲ ናቶም ትልሂት፣ በቲ ኩሉ እንትሪኢኻስ ናይ ብሓቂ ኣዝዩ ዝነኣድ እዩ ነይሩ። ኣብ ዞባና ቀያሕቲ ዕምባባ ምድላው ዓመት ዓመት ንቀያሕቲ ዕምባባ ቅነ ውዳበታት ዝበሃል ንጥፈት ኣሎ። ካብ ነፍሲ ወከፍ ቤት ትምህርቲ ደረጃ ከኣ ቀያሕቲ ዕምባባ ብዞባ ደረጃ ይወዳደሩ። ኣብ መወዳእታ ከኣ ናይ ዞባ ደረጃ ብኣርባዕተ ንኡሳን ዞባታት ነወዳድር፣ ብልጽቲ ቀያሕቲ ዕምባባ ከኣ ንሰልሞ ማለት እዩ። ካብኡ ከኣ ኣብዚ ሎሚ ዓመት 2025 ቅነ ውዳበታት ቀያሕቲ ዕምባባ ኣብ ከረን ተኸይዱ፣ ዞባ ዓንሰባ ተኸይዱ ዘሎ ከኣ ክንሳተፍ ከኣ ብዙሕ ምድልዋት ኢና ገርና። ሓደ ወርሕን 15 መዓልቲ ምድልዋት ገርና መሲና። ሓሙሽተ መዛሙርን ክልተ ትልሂትን ክልተ ግጥምታት ሒዝና መሲና። ንሕና ኣብቲ ዞባና ንጥርንፎ ክልተ ብሄራት እዩ። ንክልተ ብሄራት ዝውክል መዛሙራትን ግጥምታትን ያታዊ ትልሂት ሒዝና መሲና እዩ። ካሊእ ኣብዚ ክንመሃሮ ዝኸኣልና ከኣ ካብ ዝተፈላለየ ዞባታት ትምህርቲ ቀሲምና ማለት እዩ። ካብቲ ውድድር ላዕሊ፣ ካብቲ ንሕና ዝገበርናዮ ምድልዋት ላዕሊ ከኣ ትምህርቲ ቀሲምና ኣለና ማለት እዩ። መጻኢ እንታይ ዓይነት ስራሕ ክንሰርሕ ከኣ ተመክርና ከም ዘለና ከኣ ኣብዚ ኣጋጣሚ። ኣብ ግዜ ሰውራዊ ቃልስና ውዳበ ቀያሕቲ ዕምባባ ንህዝቢ ኣብ ምንቕቓሕ ልዑል ተራ ከም ዝነበሮ ታሪኽ ሰውራዊ ቃልስና ሰኒድዎ ኣሎ። ማሕበር ከኣ ነዚ ታሪኻዊ ቅነ ብኸምዚ ዝበለ ኣገባብ ምውዳቡ ካብ ብዙሓት ኣድናቖት ኣትሪፉ እዩ። ከምዚ ዓይነት ቅነ ምክያዱ ኣገዳሲ ምዃኑ ብማእከላይ ቤት ጽሕፈት ብሃማመተኤ ደረጃ ምስ ተወሰነ፣ ነዚ ተወሃህድ ሃገራዊ ተወሃሃዲ ኮሚቴ ኣብ ማእከላይ ቤት ጽሕፈት ሃማመተኤ ተመስሪታ ኣብ ኣስመራ ማለት እዩ። ብመሰረት ዝተዳለወ መምርሒ ከኣ ኣብ ዞባታት ብዘለዉ ብቑዓት ሞያውያን ናይቲ ዞባ እናተኣልዩ እዞም ቀያሕቲ ዕምበባ ሓደስቲ መዛሙርን ድጋም መዛሙርን ግጥምታት ከምኡውን ያታዊ ትልሂታት ገሊኡ ብሓያል መጽናዕቲ እናገበሩ ከኣ ነዚ ደረጃ እዚ ከብጽሕዎ ጸኒሖም ማለት እዩ። ሕጂ ካብቲ ዕላማታት ናይዚ መደብ እዚ ነቶም ኣብ ዝተፈላለየ ቦታታት ዝጸንሑ ህጻናት ወይ ድማ ኣባላት ቀያሕቲ ዕምበባ ተመክሮኦም፣ ሕድሕድ ተመክሮኦም ንምልውዋጥ፣ ፍቕሪ ሃገርን ፍቕሪ ትምህርትን ዘስርጽ መዛሙር ብምፍራይ፣ ምስ ያታዊ ባህልታት፣ ምስ ዝተፈላለየ ባህልታት ናይ ኩለን ብሄራትና ዘላሊ ኮይኑ እዩ ክህነጽ ጸኒሑ እዚ መደብ። ብመሰረት መምርሒ ሓንቲ ዞባ ሓንቲ ተወዳዳሪት ጉጅለ ሒዛ እያ መጺኣ ዘላ። እታ ዞባ ከኣ ነቶም ናብዚ ዞባ ዓንሰባ መጺኦም ዘለዉ ኣባላታ ክትሓርዮም እንከላ፣ ካብ ኩለን ንኡሳን ዞባታት ብብዙሕ መለክዒታት መሪጻ እያ ኣምጺኣቶም ዘላ ማለት እዩ። እቶም ኣብዚ መደብ፣ እዚ መደብ ብዓብዩ ንውድድር ዓሊሙ ኣይኮነን ዝካየድ ዘሎ። ሕጂ ሓንቲ ዞባ ክልተ ድጋም መዛሙር፣ ሰውራዊ መዛሙር፣ ክልተ ሓደስቲ መዛሙር ብዓቕሚ ሞያውያን ናይቲ ዞባ ዝፈረያ መዛሙር፣ ክልተ ያታዊ ትልሂታት ንኹለን ብሄራትና ዘካተተ፣ እተን ዞባታት ከኣ ንኣብ ከባቢአን ዘሎ ጸጋታት፣ ንኣብ ከባቢአን ዘሎ ዕቑር ጸጋታት ናይቲ ዞባ ብመጽናዕቲ ኣካይደን እየን ሒዘንኦ መጺአን ዘለዋ ማለት እዩ። ስለዚ ነፍሲ ወከፍ ተወዳዳሪት ንዞባኣ ዝውክል ያታዊ ትሕዝቶታት ሒዛ ቀሪባ ኣላ። ብዘይካዚ ከኣ ግጥምታት፣ ክልተ ግጥምታት ከኣ ሓንቲ ዞባ ተቕርብ ማለት እዩ። ከም ውጽኢት ናይዚ ከኣ ኩለን ብሄራትና ኣብዚ ብድምጺ ናይ ደቀን ብድምጺ ናይ ቀያሕቲ ዕምበባ ተወኪለን ቀሪበን ሕብራዊ ዝኾነ መደብ ቀሪቡ ኣሎ ማለት እዩ። ብዝወጸ መደብ መሰረት ንታሪኽ ቀያሕቲ ዕምበባ፣ ኣገዳስነት መዛሙር ኣብ ምህናጽ መንነት፣ ሌላ ምስ ትልሂት ብሄራት ኤርትራ ዘተኮረ ኣስተምህሮ ብዓበይትን ፍሉጣትን ሞያውያን ተዋሂቡ ነይሩ። ከምኡውን ዑደት ናብ ታሪኻዊ ቦታታት ዖና፣ ፎርቶ ከተማ ከረን፣ ጥንቁላሓስን ካልእን ተኻይዱ ነይሩ። ኣብ ዝኾነ ዓይነት ቦታ ዝኾነ ተምሃራይ ክረኽቦ ኣይክእልን እዩ። ካብ ዝኾነ ዓዲ መፂኡ ትኽእል መፂኡ ኣብዚ ክዘዋወር ኣይክእልን እዩ። ወይ ታሪኽ ናይ ሃገሩ ክፈልጥ ኣይክእልን እዩ። ንሕና ግን ናይ ሃገርና ታሪኽ ክንፈልጥ ወይ ቀያሕቲ ዕምባባ ኮይንና ናይ ሃገርና፣ ናይ መጻእት ሃገርና ሲ ንሕና ተወከልቲ ኮይንና ኣብዚ ናይ ታሪኽ እዚ ክመጽእ ክንፈልጥ መጺና ማለት እዩ። እዚ ታሪኽ እዚ እዚ ንገብሮ ዘለና ዑደት ከዓ ቀሊል ኣይኮነን። ምክንያቱ ዝኾነ ዓይነት ተምሃራይ ክረኽቦ ኣይክእልን እዩ። ብጣዕሚ እንሻሎ ከምዚ ዘይፈልጦ እዚ ቦታ እዚ ርእየ ኣይፈልጥን እየ። ጥንቁላሕስ ምዃኑ ሽሙ ገለመለ ኩሉ ነገሩ። መጀመርታ ሓጎስ ተሰሚዕኒ፣ ብቐንዱ ማለት ሓጎስ ተሰሚዕኒ። ካልኣይ ነገር ከዓኒ ታሪኽ ኣቦታተይን ኣያታተይን ኣነ ብምፍላጠይ ሕቡን እየ። ስለምንታይ ታሪኹ ዘይፈልጥ ባዶ እዩ። ኣነ ኸዓ ታሪኸይ ብምፍላጠይ ብኹሉ ነገረይ ሕጉስ እየ። ኣብዚ ሕጂ ዝኸሰብኩሉ፣ ኣብዚ ቦታ ሲ ካልኣይ ኲናት ዓለም ውግእ ኲናት ከም ዝነበረ፣ ኣብዚ ከዓኒ ደው ከም ዝበለ፣ ካብዚ ተዋጊኦም ከዓኒ ኣብዚኣ እቲኣ ኲናት ካልኣይ ኲናት ዓለም ኣብዚኣ ምስ ተወደአት፣ ትኽ ኢሎም ከዓኒ ነስመራ ከም ዝኸዱ ከዓ ተማሂረ። ሕጉስ እየ ኣነ ደኣ ታሪኸይ ሕልፎ እዩ ምባለይሲ ብጣዕሚ ሕጉስ እየ። ኣነ ደኣ ከምዚ ዕድል እዝስ ንዓኹም ይፍጠረልኩም እየ ዝብል ኣነ ደኣ። ብጣዕሚ ሓጎስን ሓበንን ተሰሚዕኒ። ምኽንያቱ ታሪኽ ናይ ኣቦታተይ ብምፍላጠይሲ ከምዚ ኣነ ፈሊጠ ኣይፈልጥን እየ። ሕጂ ኣብ ሃማመተኤስ ብጣዕሚ እየ ዘመስግኖም። በቃ ሓበን፣ ኩሉ እዚ ነገርሲ፣ ዝኾነ ነገርሲ ናይ ኣቦታትካ ፈሊጥካ ክትዓቢ ከለኻ፣ ንሕና ካብዚ ብንእስነትና ካብዚ እንዳዓበና፣ ከምዚ እንዳፈለጥና፣ በብንእሽተይ እንዳፈለጥና ንኸይድ እንተሃለናስ፣ ንሕና እውን ክንስንዶ ኢና። ነዚ ኩሉ ታሪኽና ፈሊጥናስ፣ ንሕና ኸዓ ዝመጽእ ወለዶ ከነመሓላልፈሎም መታን ብጣዕሚ ሓበን ተሰሚዕኒ ተሓጊሰ ኸዓ። እዚ ዝመጻእኩሉ በኹሪ ዓይነይ እዩ ንዓይ፣ በኹሪ ዓይንኻ ኸዓ ኩሉ ግዜ ጥዑም እዩ ብጣዕሚ። ኣብዚ ጥንቁላ ሓሴን ግን እቲ ዝመረረ ኲናት፣ ካልኣይ ኲናት ዓለም ከም ዝተፈጸመ፣ ጀነራል እውን ኣብኡ ከም ዝሞተ፣ ኣብኡ ድማ ሓወልቲ ከም ዘሎ ርእየ። ብጣዕሚ ከዓ ተሓጊሰ በቃ። ንታሪኽ ምትሕልላፍ ደኣ ዝኾነ ሲ፣ ታሪኽ ሲ፣ ታሪኽካ ፈሊጥካስ ክትዓቢ ኣለካ ዝኾነ ነገር። ነዚ ዝገበሩ ሃማመተኤ ብጣዕሚ ኢና ነመስግኖም። ወላ ንዓኹም። እንደገና ከዓ ብኸምዚ ትጅምርቲ ኮይንካ ምስ ዓበኻ እውን ብዙሕ ናይ ታሪኽ ፈላጥ ክትከውን ትኽእል ኢኻ። ስለዚ ኣነስ በቃ ከምኡ እየ ክመሓላልፈሎም ዝደሊ። ኣብዚ ፈላምን ታሪኻውን መደብ ውሁድ ምርኢት ሽዱሽቲኤን ጉጅለ ዞባታት ናብ ህዝብን ሰራዊትን ብምኽንያት ዝኽሪ ምጅማር ብረታዊ ቃልሲ ህዝቢ ኤርትራ ኣብ ጎደናታት ከተማ ከረን ባህላዊ ምሸት ተኻይዱ ነይሩ። ብተወሳኺ ምርኢት ሃገራውን ሰነዳውን ፊልምታት ከምኡ እውን መረዳእትኦም ዘዕቢ ሓባራዊ ዘተ ኣብ ሃገራዊ ትእምርትታት፣ ባንዴራ፣ ኣርማ፣ ሃገራዊ መዝሙር ዘተኮረ መደባት ካብቶም ብጽፈት ዝተሰላሰሉ ዕማማት እቲ ቅነ እዩ ነይሩ። እዚ ኣብ መጻኢ ዓቢ ተመክሮ ተቐሲሙሉ ከም ዘሎ እውን ኣካየድቲ ናይቲ መደብ ዝገለጽዎ እዩ። ብብቕዓት ዝተሰርሐ ዞባታት ዝኣክል ግዜ ሂበን፣ ዝኣክል መጽናዕቲ፣ ዝኣኽሉ ሞያውያን ኣሳቲፈን ኣብ ምህናጽ ናይዞም ቆልዑ ዘርኣይኦ ትግሃት ክነኣድ ይግብኦ እዩ። ሕጂ እዚ ናይ ፈላሚ ተመክሮ ናይ ቅነ ውዳቤታት ቀያሕቲ ዕምበባ ኣብዚ ከተማ ከረን ብዝተፈላለየ ምኽንያት እዩ እውን ከተማ ከረን ተሓርዩ ተወዲቡ ዘሎ ኣተባባዒ ኮይኑ ስለ ዝተረኽበ፣ ንመጻኢ ካብዚ ዝለዓለ ኣወዳድብኡ ወርጺጹ፣ መጽናዕቲ ተኻይድሉ፣ ዕድላት ብዝፈጥር መንነትን ሃገራውነትን ናይ ኣባላት ቀያሕቲ ዕምበባ ኣብ ኩሉ ኩርናዓት ሃገርና ብዝሃንጽ፣ ፍቕሪ ትምህርቲ ብዘስርጽ ንምቕጻሉ ዝያዳ ክስራሓሉ እዩ። ብዓቢኡ ነገራት እቲ ከለርስ ዝበሃል ናይተን ትሽዓተ ብሄራት ብጋህዲ ክትሪኦ ከለኻ ጽባቐ ኣለዎ ዝያዳ። ዝተፈላለየ ዓይነት ቋንቋ፣ ዝተፈላለየ ዓይነት ኣካይዳ፣ ጥበባት፣ ምትዕጽጻፋት፣ እቶም ቆልዑ ዘለዎም ፍቕሪ ሕድሕዶም፣ እቶም ብዕላል ዝፈልጥዎም ብኣካል ኮይኖም ክርእይዎም ከለዉ፣ ኣብ ዞባ ማእከል ዘሎ ናይ ዞባ ዓንሰባ ሰብ ኣይፈልጥን እዩ። እቲ ጋሽ ባርካ ዘሎ ነቲ ቀደም ሻሉ እቲ ዝነበረ ሓባራዊ ፍቕርን ስኒትን ካብ ዝትመሃር፣ ካልኣይ ከኣ እቲ ዝነበረ ስጥመት ኣብ ኣሰራርሓ እንዳተመላላእኻ ኣካይዳ፣ ከምኡ ከኣ ዝያዳ እቲ ጥበብ ንኽዓቢ ከኣ ዝግበር ነበረ ትሪክስ ወይ ገለ መለ ከኣ ሓባራውን ብዘተ ዝተፈትሐን ስለ ዝነበረ ከኣ ዝያዳ ኣማዕባሊ ነይሩ ማለት እዩ። ሓደ ንቀያሕቲ ዕምባባ ዘይኮነ፣ እቲ ቅነ ውዳበታት ቀጻልነት ክህልዎ ኣለዎ። ካብ ጨንፈር ናብ ንዞባ፣ ካብ ንዞባ ናብ ዞባ፣ ካብ ዞባ ናብ ሃገር ቀጻልነት ዘለዎ ቅነ ውዳበታት ክከይድ ኣለዎ። ሓደ እዚ ከኣ ብምዕቡል ኣገባብ፣ ከምዚ ሃታ ሃታ ዘይኮነ፣ ብምዕቡል ኣገባብ። እሞ ኸኣ እቲ ውድድር ካራክተር ዘለዋ ውድድራት፣ እንታይ ዓይነት ውድድራት ክካየድ እዩ? እቲ ቀያሕቲ ዕምባባ ኩሉ ግዜ ማእኸላይ ደረጃ ኣባይ ትምህርቲ እዩ። ማእኸላይ ደረጃ ኣባይ ትምህርቲ ዘለዋ ተምሃሮ እኳ 12 ዕድመ እዩ ማለት እዩ። ዕድመ 12። እንታይ ዓይነት ሳወታ እዩ ያታዊ ትልሂት ክሳወት እንተኾይኑ፣ እዚ ቆልዓሲ እንታይ ዓይነት ሳወታ እዩ ክሳወት ዘለዎ? ናይ ህፃናት ሳወታ ድዩ ናይ ዓበይቲ ኢሉሲ ክፈላለዩ ኣለዎ። እዚ ከዓ ኣብ ሓደ ዓመት ተኸይዱ ተራይ ምትራፍ ዘይኮነ፣ ቀሳሊነት ዘለዎ ዓመት ዓመት ዝሰጋገር መደብ ክኸውን ኣለዎ። ንሕና ብዙሕ ተመክሮ ኢና ወሲድና ወይ ተማሂርና። ሕጂ ኣነ ብወገነይ ሕጂ መምህር እየ እምበር ኣብዛ ወዳቢ የለኹን። ሕጂ ኣብዚ ንዞባና ሕጂ በጀካ ሕጂ ዝሰርሕ ሰብ የለን። ሕጂስ ኣብዚ ስራሕ እዚ ቀጻልነት ህልውስ ኣትሊስት ሓገዝቲ ሰባት ሕጂስ ኣነስ ሓደ መምህር እየ ዘለኹ። በዚ እንዳመሃርኩ እዚ ካልኣይ እዚ ተደራቢ ስራሕ እዩ ናይ ማለት። ተደራቢ ስራሕ ኩሉ ግዜ ማለት ኣብ ግዜ ዕረፍትኻ ትሰርሕ። ከምኡ እንተኾነ እቲ ስራሕስ ክትደምስ ኣይትኽእልን ኢኻ። ማለት ክልተ ስራሕ እዩ። ስለዚ ሕጂስ ኣብታ ዝሰርሕ ሰብ ሓደ ኑ ጥራይ ዝኣለ ኑ ጥራይ ዝሰርሕ ክኸውን ኣሎ። ራስ ክልተ ስራሕ ብሓደ ሰብ ስለ ዘይካየድ ሕጂ ብዙሕ ኢና ንሕና ሕጂ ተማሂርና። ኣብቲ ናይ መዛዘሚ ስነ ስርዓት ኣቦ ወንበር ኣወሃሃዲት ኮሚተ መንእሰይ ሽሻይ ሓይለኣብ ኣብ ዘቕረቦ ጸብጻብ፣ ቅነ ውዳቤታት ቀያሕቲ ዕምበባ ልዑል ወኒ ኩለን ዞባታት ዝተንጸባረቐሉ ውህደትን ሓድሕዳዊ ምምልላእን ዝዓሰሎ ቅነ ምንባሩ ብምጥቃስ፣ ኣብዚ ቅነ ጻዕቂ ዝነበሮም ዝተፈላለዩ መደባት ብዕዉት መንገዲ ከም ዝተኻየዱ፣ ዞባታት ዘካየድኦ ቅድመ ምድላውን ብመጽናዕቲ ዝተደገፈ ያታዊ ትሕዝቶን ዝያዳ ብልጫ ናይዚ ቅነ ክኸውን ከሎ፣ ዝነበሩ ሕጽረታት ተለልዮም ኣብ መጻኢ ብኣተኩሮ ከም ዝስርሓሎም እውን ኣነጺሩ። ብተወሳኺ መንእሰይ ሽሻይ፣ እዚ ቅነ ኣብ ምኹስኳስ መንነት፣ ምህናጽ ሃገራውነት፣ ዕቤት ባህልን ምዕቃብ መበቆላዊ ያታን ልዑል ተራ ከም ዘለዎ ብምጥቃስ፣ ኣብ ቀጻሊ ፍልጠት ጠቀስ መደባት ክውሰኾ፣ ንኣባላት ቀያሕቲ ዕምበባ እውን ክእለቶም ዘዕቢ ስልጠናታት ዝወስድሉ መንገዲ ክሕሰበሉ ብምዝኽኻር፣ ንኹሎም ነቲ መደብ ንምዕዋት ዝጸዓሩ ኣካላት ኣመስጊኑ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል እውን፣ ውዳበ ቀያሕቲ ዕምበባ ካብ እዋን ሰውራ ኣትሒዙ ኣብ ምኹስኳስን ምዕባይን ክብርታት ዕዙዝ ተራ ከም ዝነበሮ ብምጥቃስ፣ ማሕበር ነዚ ውዳበ እዚ ንምዕባይ ኣብ ዘካይዶ ዘሎ መደባት፣ እዚ ቅነ መቐጸልትኡ ኮይኑ ብዓወት ክዛዘም ብምኽኣሉ ንቐጻሊ ኣተባባዓይ ምዃኑ እውን ገሊጹ ነይሩ። ን11 መዓልታት ቀጺሉ ዝቐነየ ቀዳማይ ቅነ ውዳቤታት ቀያሕቲ ዕምበባ ኤርትራ ብ4 ነሓሰ እዩ ብውዕዉዕ መንፈስ ተዛዚሙ። ኣብቲ ናይ መዛዘሚ ስነ ስርዓት እውን እንተኾነ፣ እዞም ኣባላት ቀያሕቲ ዕምበባ ትሕዝትኦም ኣይበቐቑን። ፍቕሮምን ናፍቖቶምን ከም ዘይዛዘም ዝእንፍት ምስ ምድፍናቕ ኣሰንዮም ንኣዳራሽ ብጥበብ ኣማምቕዎ። ብታሪኽ ንድሕሪት ይመልሱኻ፣ ብንጹር ራእይታቶም መጻኢ የጠምቱኻ። ንሃገሮም፣ ሰላሞም፣ ናጽነቶም፣ ልምዓትን ዕቤትን ዓዶም ብጥበባዊ ክእለቶም ክገልጽዎ ተዓዚብናዮ ኢና። ኣብዚ ቅነ ሓደስትን ድጋም መዛሙር፣ ያታዊ ትልሂታትን ግጥምታትን ዘጣመረ 48 ትሕዝቶታት እዩ ቀሪቡ ነይሩ። ካብ 32 ንኡስ ዞባታት ዝተዋጽኡ 120 ተምሃሮ፣ 30 ኣባላት ማርሽን ባንድን ኳየርን ሃማመተኤ ከተማ ከረን ከኣ ተሳቲፎም። ኣብ መወዳእታ ነቲ መደብ ንምዕዋት ዝጸዓሩ ኣካላት ናይ ምስጋና ምስክር ወረቐት ክዕደል እንከሎ፣ ንኹለን ዞባታት ከኣ ናይ ተሳትፎ ምስክር ወረቐትን ንነፍሲ ወከፈን ድማ 12,000 ናቕፋ ገንዘባዊ ሽልማት ተዓዲሉ። وحدتنا سلام شامل، حلمنا حلم كامل. فتوة فتوة وشهامة، وحدتنا وحدة سلامة. إريتريا الأمل، جهود وعمل، جبل والسهل، على مهل، على مهل، شعارنا الجمل. إريتريا النصر، شواهد العصر. إريتريا النصر، شواهد العصر. نضالنا فخر. إريتري، إريتري، إريتريا حر. إريتري، إريتري، إريتريا حر. إريتري، إريتري، إريتريا حر.